حزب تግራይ ገጢምዎ ዘሎ ዓጸባን ህልው ኩነታትን አመልኪቱም አልጀዚራ ኢንሳይድ ስቶሪ አበ ዝብል ፕሮግራሙ አጋሽ ዓዲሙ አዘራሪቡሎም ኣብቲ ፕሮግራም ዝቀረበ ትግራዋይ ተንታን ፖለቲካ ሕጹ ዶክተር ስዑድ ሐሰን ኣብ ትግራይ ፋሽስታውያን ኮነይሎም መራኸብቲ መንገድታት ስለዝዓጸውዎ ህዝብ ትግራይ እንታይ ይኸውን ከም ዘሎ ሓበሬታን ምርካብ ኣዝዩ አጸጋም ከም ዝኾነ ተዛሪቦም We know the communication service is completely out of service. ኣብ ትግራይ ዘሎ ኩነታት ኣዝዩ ከቢድን ንምግማቱ ድማ ዘጸግምን እዮም መንገድታትን መራኸብን ሕዝቡን ዕጽዋት እዮም እዚኦም እውን በተፋሽስታዊ ስርዓት ኮነ ተባሂሎም እዮም ተዓጽዮም ዘለው ሓደ ማዕኸናት ሚድያ ብዝረኸቡ ዕድል ተጠቂመን ኣብ ትግራይ ዝተፈጸመ ጆኖሳይድ ከቃልሓ ዝፈተና ኣለዋ እንተኾነ ግን ኩነታት ትግራይ ንምፍላጥ ሕዝቡን ኣጸጋሚ እዮም ህዝቡን በትዕጽዋን ክባን ህይወቱ ይሓልፍ እዩ ዘሎ ማሕበረሰብ ዓለም እውን ሸለሊልዎ ኣሎም ኣብ ትግራይ ዘሎ ቅልውላው ምስ ኣብ ዩክሬን ዘሎ ቅልውላው እንትነጻጸር ናይ ትግራይ እቲ ዝኸበደን ኣብ ካሊ ዓለም ድማ ዘይለን ከቢድ ቅልውላው እዩ ክብሉ ዶክተር ቴድሮስ አድሓኖም ምግላጾም ዝዝከር እዩ ካብ ክራይሲስ ግሩፕ ተንታን ፖለቲካ ኢትዮጵያ ዊሊያም ዴቪንሰን ኣብቲ ፕሮግራም ተዓዲሙ ከም ዝሓበሮ ድማ ኣብ ትግራይ ዘሎ ቅልውላው ኣዝዩ ከቢድን ንምግማቱ እውን ዘጸግምን እዩ primarily for two reasons ናብ ትግራይ ዝኸይድ ሰብኣዊ ሓገዝ ሕዝቡን አንቀፍቀፍ ኣለውዎም መሰረታዊ አገልግሎታትን አገልግሎት ኣይህቡን ዘለው ኣብ ትግራይ ኮነ ተባሂሉ ዓውድ ሕርሻ ከዓኑ ተገይሩ ኣብ ልዕሊኡ ዘመናዊ እታወታት ሕርሻ ከይኣቱ ተኸልኪሉ ጥዕና ትምህርትን በተመሳሳሊ ከቢድ ዕንወትን ጉሕለትን በጽሕዎም ስለዚ ዘሎ ኩነታት ንምግማቱ አጸጋሚ over 2 years for those multiple reasons كما صبصاب تكال مغن حرشان عالم مالتون فاهم 5.5 مليون حزب تግራይ ህጹጽ ሓገዝ ምግቢ ይጠልበሎም ብፍላይ መጥበውትን ነፍሰ ጹራደታትን ብስንክቲ ዘጋጠመ ሕጽረት ምግብን ንባዕለንን ወላደንን ኣብ ሕማቅ ኩነታት ወዲቀን ንሕማምን ሞትን እናተቃልዓ ይርከባም ህዝብ ትግራይ ኣብ ኩነታት ዕጽዋን ክባን ኮይኑ ህይወቱ ከመይ ይቀጽላሎ ዝብል ሕቶ አልጀዚራ ሕጹ ዶክተር ስዑድ ሐሰን እንትምልስ ድማም To be honest, I cannot give you a clear image on this figure. ግልጽ ንምግባር ሕዚ ዘሎ ኩነታት ብጭቡጥ ንምዝራብ አጸጋሚ ምክንያቱ ርክብ የለን ካብ ዝተፈላለዩ ኩርናዓት ካብ ንእኩብ ሓበሬታ ግን ዘሎ ኩነታት ዘተሓሳስብ ህዝቢ ብጥሜትን ሕጽረት አፋውስን ይወዳእ እዩ ዘሎ እቲ ህዝቢ ኣብ ባንክ ዝዓቆረ ገንዘብ እኳ ክጥቀመሉ ይከኣለን ስለዚ ጆኖሳይድ ዝፍጸም ዘሎ ብሓቂ ትግራይ ዘሎ ወድዓዊ ኩነታት ምፍላጥ አጸጋሚ ኮይኖሎም especially children and women are dying. መራሕቲ መንግስታት ገሊኦም ንስልጣኖም ገሊኦም ድማ ምእንተ ህዝቦም ክብሉ ኩናት ክገጥሙ ይኽእሉ እዮም ጉዳይ ሰብኣዊ ሓገዝ ግን ናብ ሕቶ ዝቀርብ ጉዳይ ከም ዘይኮነም ዓለምለኻዊ ድንጋጌታት የመላኽቱም እንተኾነ ግን ፋሽት ጉጅለ አብይ አሕመድ ፖለቲካዊ ክስብን ምርካብ ኢሉ ሰብኣዊ ሓገዝ ናብ ትግራይ ኣትዩ ህዝቢ ከይጥቀመሉ ዝገብሮ ዘሎ ምንቅስቃስ ተቐባልነት ዘይብሉን ንዓለምለኻ ሕግታት እውን ዝጻረር ምዃኑ ዊሊያም ዴቪንሰን ገሊጹ because you can see from business answer there ኣብ ትግራይ ዘሎ ሰብኣዊ ኩነታት ኣዝዩ ዘስግን ዘተሓሳስብን እዩ ፖለቲካዊ ረብሓ ከምርግጋጽ ዝብል ጉጉይ ስትራቴጂ ፌደራል መንግስቲ ሰላማዊ ህዝቢ ትግራይ ንጸገማት ክቃላዕ እናገበረ እዩ ሕዝቡን ህዝቢ ትግራይ ኣብ ዕጽዋ እዩ ዝርከብ እዚ እውን ኣካል ወታደራዊ ስትራቴጂ ተገይሩ ዝውሰድ ዘሎ ፖለቲከኛታት ንምርካብ ተባሂሉ ህዝቢ ክጽገም የብሉን civilian suffering ፖለቲካዊ አፈላላይን ጸገምን ዝፍታሕ በፖለቲካዊ ልዝብ ከመ ዝኾነ ዝፍለጥ እንትኸውን ኣብ መንጎ ፋሽት ጉጅለ አብይ አሕመድን መንግስት ትግራይን ዘሎ አፈላላይ ፖለቲካውን በሰላም ክፍታሕ ከመ ዝግበኦ መንግስትን ህዝብን ትግራይ በተደጋጋሚ ቅዋሞም እናገለጹ መጽዮም እዮም ሕዝቡን እትፋሽት ጉጅለም ንዘተ ሰላም ቁርብ እንተኮይኑ ኣብ ትግራይ ዝተዓጸው መሰረታዊ አገልግሎታት ብዘይ ቅድመ ኩነት ክኸፍት ይግባእ ክብል ሕጹ ዶክተር ስዑድ ሁሴን ገሊጹም Actually, the Tigray government is open for negotiation. بحقي መንግስት ትግራይ ንልዝብ ሰላም በሩ ክፍት ይገይሩ ዘሎም መንግስት ትግራይ ሰራዊቱ ካብ ቀረብ አዲስ አበባ ክምለሱ ዝገበረኮ ንሰላም ካብ ዘሎ ቁርብነት ዝብገስ እዩ በዝውን ዘይተገደበ ሰብኣዊ ሓገዝ ናብ ትግራይ ከኣቱ እዩ ተባሂሉ ተገሚቱ ነይሩ እዚውን ክኸውን ይከኣለን መሬት ትግራይ ሕዝቡን ኣብ ትሕቲ ጸላእት የሎም መሰረታዊ አገልግሎት ወሃብቲ ትካላት ከይኸፈትካም መሬት ትግራይ ለቂካ ከይወጻኻ ልዝብ ሰላም ማለት እንታይ እዩ እዚ ንልዝብ ሰላም ቁርቡን ፍቃደኛ ዘይምዃንን እዩ ዘመላኽት ኣብ ትግራይ ዝተዓጸ መሰረታዊ አገልግሎታት ንዝኸፍቱ ሰሞያም መንግስት ትግራይ ውሕስና ከምዘብ በደብዳቤ ቢሉ አፍሊጥዩ እንትኾነ ግን ምላሽ አይተዋሃቦን ዘሎ ህልው ኩነታት ትግራይ ንምግማቱ አጸጋምን ትኹረት ማሕበረሰብ ዓለም እውን ዘይረኸበን ኣዝዩ ከቢድ ምዃኑ ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ አድሓኖም ምግላጾም ብዙሓት ደግፎምዎ ውሕዳት ንኸብዶም ዝሓደሩ እውን ነቲ ሓሳብ ነጺጎምዎ እዮም
ዊልያም ዴቪንሰን ውን ጸገም ትግራይ ትኩረት ማሕበረሰብ ዓለም ዝጠልም ምዃኑ አረዲዩም I'm not going to respond directly to ኣብ ትግራይ ምስ ዘሎ ተደራራቢ ጸገም ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ አድሓኖም ዝሃብዎ ሓሳብ ዝድገፍ እዩ ማሕበረሰብ ዓለም ጸገም ትግራይ ንምፍታሕ ብመጠኑ እናሰርሐ እዩ ግን እኹል ኣይኮነን ትኩረት ድማ ክግበረሉ ይግባእ all over the place ኣብ መወዳእታ ሓሳቡ ዘጠቃለለ ሕጹይ ዶክተር ስዑድ ሓሰን ኣብ መንጎ እቲ ፋሽስት ጉጅለን መንግስቲ ትግራይን ክካየድ ተሓሲቡ ዘሎ ልዝብ ሰላም ተወከልቲ ማሕበረሰብ ዓለም ክሳተፉን ከላዝቡን ከመ ዝግባእ ድማ ኣመልኪቱም